فنوير تي في أب مكتل تركبو كبراتن كبرانن كميت وعلو نلوم سلوس 10 ميازيا فرق معلتن فرقان استلالو زيرام سنادونا نقرب لنا مكتلكم زعدم لوام تخليه فلما أرستزينا لعلوي لوخ إيترا من الاختي بريزنت إيساس نا بريزنت لولا وبايتو السودان أبزيحو من رقيقات محبرة ودحنا الزيقاتات نا قدامنات مخانو سقليتو كوربوريشن سراتن تريتن أب عد على زفتنا مر أزري مشالات صبق وتسيت ترخيبو هندي كابروسيا تجبرو التوظيف صارينا داديك تقارص أمريكا تصويعة وتدراوي دقف أمريكا نيوكرين تخصيتو نزلو تدراوي رسمي كالا أنفت كاملة حزو روسيا أتنكيقا مرحي تقاوم سلفي باكستان شهباز شريف قدامي منستر كوينو كقلقل تمريتو بمنستر قديات وصاي اتو عثمان صالحن امخاري بريزنت اتو يمانه قبرابن زقمه لعلواي لوخ منجسي إيرترا تمالي 11 ميازيا ملختي بريزنت إيساياس أفورقي نبي بريزنت لولاوي مسغاغري بايتو السودان جنرال عبد الفتاح البرهان ابصيحو ملختي بريزنت إيساياس بمريحنا جنرال البرهان السودان قاطيموا نزلو عتب بوليتيكاوي قطباون دحناتاون بدوتات كتسغرو كم اتخل صنع امنت إيرترا زرغاغطيو بريزنت البرهان ندقف بريزنت إيساياس دحر ممسغان ولكا وشطاون قدامون شجرات انتلو اتكوناتات قنوع مازن حيزو ناب عوت مسغاغري مدرخ نمبصح زخل سفيح سممع نمتكبار يسرح كم زلو قليزو كلت يوم وغنات بتوساخي اب كلت اوي زمدناتاتن زوباوي معملاتاتن تلازيبوم از كم ديلن كلو لعلواي الاخ إيرترا مس مكتل بريزنت لولاوي مسغاغري بايتو السودان جنرال محمد حمدان داغلو حميدتي كمون منستر فاينانس دكتور جبريل إبراهيم ترخيبو أب معزاز كلتا أوي شركنا تاوي متحققازن مردققافن تميايتو أب تركبات أمباسادر إيرترا أب سودان أتو عيسى أحمد عيسى ترخيبو نيرو من رقيقات محبراوي دحنا زيقاتات ناي قدامنت سلازخونه بعتو يسرحالو كمزلو اب المنستر عيون محبراوي دحناتن ولا دايركتور كفلي محبراوي دحنت اتو محرات اب فصحيه قليزو نطبطاوي كلينا يناتاني عبيو غير مسكال غرز غير كاروي ኣብ 2021 ብዛዕባ ዝተኻየደ መደባት ንኤሪና ብዝሃብ ሓበሬታ ኣቶ ምሕረተኣብ ን459 ዝኸተማት ቆልዑ ዝኣልያ 131 ስድራ ቤታት ብጠቕላላ ብልዕሊ 1.3 ሚልዮን ናቕፋ በብዝመረጾ ከም ዝተጣየሳ ከምኡውን 1170 ምስ HIV ዝነብሩ ዝኸተማትን ጽጉማትን ቆልዑ ብልዕሊ 5 ሚልዮን ናቕፋ ተጠቀምቲ መኣዛዊ መግብን መናውሒ መድሃኒትን ከም ዝኾኑ ኣብርሂቡ እቶም ጽጉማት ወገናት መትከል እግሪ ደገፍ ዝወሃበሉ መገዲ ሓደ ካብቲ ዓቕሚ ኣብ ዝተፈቕደሉ ብሎል ነጥፈሉ እዩ ስለዚ ን131 ጽጉማት እሳተን ከዓ 450 ዝኸተማት ዛልያ ኣብ 6 ዞባታት ዝርከቡ ብዝመረጾ መትከል እግሪ ደገፍ ናይ ነፍስ ወከፈን ስድራ ቤት ካብ ዝመረጾ ክሳብ ናይ 10,000 ናቕፋ ዘውፅእ ብዓይነት ደገፍ ከም ዝውሃበን ምስ HIV ዝነብሩ እንትኾነ ወርሓዊ ዝኾነ መቑነን ዝውሃቦም ኣሎ ን170 ዝኾኑ ልዕሊ 1.5 ሚልዮን እዚ ነዚ እዋናዊ ዝኾነ ወርሓዊ ወጻኢታቶም ዝድግፍ ቆልዑ ብሰንኪ ማሕበረ ቁጠባዊ ፀገማት ካብ ማዕዲ ትምህርቲ ከይሰናኸሉውን ኣብ ዞባታት ዓንሰባ ደቡብ ጋሽባርካ ሰሜናውን ደቡባውን ቀይሕ ባሕሪ ን4,850 ቆልዑ ናይ ናውቲ ትምህርቲ ሓገዝ ከም ዝተገብረ ከምኡውን 7 ዝኽተማት ቆልዑ ብመልክዕ ጥቡነት ምስ ወለንታውያን ስድራ ቤታት 4 ድማ ምስ መቕረብ ከም ዝተወገኑ ኣረዲኡ ኣተሓሕዛና ኣብ መሰልን ድሕነትን ቆልዑ ጽጉማት ኣፍልጦም ምብራኽ መትከል እግሪ ደገፍ መሃብ ጥራሕ ኣይኮነን ነቶም ካልኦት ጽጉማት ስድራ ቤት ክረኽቡ ዘይከኣሉ ዝበሃል እውን ኣሎ እዚ ናይ ጥቡነት እውን እንሰርሓሉ ስለዚ ኣብ 2021 ካብቶም ኣቦን ኣደን መቕርብን ዘይተረኽብዎም ሚኒስትሪኦም ማሕበራዊ ድሕነትን ከም ንመንግስቲ ወኪሉ ነዞም ዝኽተማት እዚኦም ኣቦ ይብሎም ኣዴ ይብሎም መቕሪ ይብሎም ዝኣሊ መጠን
موداتون ولنتنيات سدرابيت نعاتاتهم قلعوا بمركبهم حدا ربحي تم قلعون سدرابيت بمركبهم أمس أيوتهم أو وش سدرابيت تحالفهم كانوا برسول زخلوا حدا خابتي إن سرح اللي نسدرا سوات زقبر حجز بزملكة آتهم حرتاب ناستات سسان كل التنشح سدرا سوات لعل كل التميتن 27 مليون نغفة دبس خفلن كله أبوش تهاجر نوصل أنزل كوب زيجاتات زوفيو لعل كل التنت بحد مليون نغفة بمحضرات نستلليا 343 أزين سقومات سدرا سوات كمستمق أرحي كمون لعل 48 مليون نغفة نربعة تشحن حمشتن 215 تقليت السم كلان كوينات وصاي كمستقبر حبيرو ازي زغبر وصايتات بفلا ابزناي كونات سم كلان زملكت نعمنت ابز 2021 لعلي 48 مليون نقفة منغستي نملان كونات سم كلان وصايتات غيرو الله تعلاما خا امناورهم كحجزو كالي جن اتقندي سم كلون كفر سلازلو أفراي كون تحبرت سون كلهم حبرت سب زركبوا عدلات كفترلهم تسقطات نحبرت سون تساتفتي نخونو زتواعي سلازيون استفلاليا هاجراويان تكالات استفلاليا هاجراويان محبرات سونكلانون نسونكلان عم تبعن عم دقافن زركوا مالتيو أتو محرتابا سعيبو أبزو باقاش باركا نوسان زوباتات العلاي قاش بارونتو قولجين تسانين لألا حموش تميت دك أنس تزركبهم هذا شحن كل تميت 51 سقومات وقنات بعربية كارو أبزوباتات ماكل قاش باركا عن سبان سمينا وقعي بحرن دما لألا 304 سقومات سدرابيتات بالعلا 3 مليون نغفة بنقدن تريتن كمستطايسا أنسيرو بزي كازي أبزوبا ماكل 29 سقومات دك أنستيو بسنة صداقة صقر رأسي ما لمان سفيت كده ننسلت إنن كتايسان كلوا أبزوبا سمينا وقعي بحر دما 51 سقومات دك أنستيو بمويا سينجرن أسرار حمقبن يسلطنا كمزلوا أبريهو منستريان محبراو دحنتن وانا دايركتر كفل محبراو دحنت أتو محرتات السهية موداتا أبستفل لها قرات زنبرو أبلات قجل بالتوك APLF قدف فيجن روم زخونو إرتراويان أبكلت إبري بزلاقوو أبستات 4 مليون نغفة 9 حدن صدرا سواتن 4 حربين تسون كلان كويناتن ناي متياس مدب تجميرو كمزلو قليسو أبزي خلت تشحن 20 حدن استرأي ندقفنا يسدراوي سوءات ملكتك زوم أبدقى زركوو إريتراويان بهيكدف فيجن بالتوك هيكدف فيجن زفلوتو لعلي 4.380 مليون نمتكال إقردقف متياس ناي يسدراوي سوءات كمزوفين أب متياس ناي سدراويت سوءات كم زو علنا متياس ناي سدراويت سوءات كن الكلنا اتدبس نخلو سدراويت سوء يقصى حجوها بذلو تدقف قن استلاليو بتي من محدارات كبابيتاتن مصنعتات تغيرو بتي منستريون محاورة ودحناتن من زملكوتهم مشارختي بمتحبارن زوهاب او لعلتي من قصدو بمزلو دبس اتهزبون ابدقى زلو يخون أو وشت زلو فلايز حجز تقصنايو ناي بالتوك ناي هيكدا فيجنون أزيو دقافن وسيتاون كوينو رخيمنا علنا ناب كال زينا مسجر حبرتا كاب منستر دعنا تمالي أب ممرمري مأكلات زوا مأكل بستجبرنا إلى لابراتوري مرمرات حارس زيجا كاب كحوتا بكورونا فيروس ملكافو ترجع جتلو بز مسرت تغلق قطري بكورونا فيروس تلخفو زيجاتات كسب لومي 9,730 كتن بتحلو 9,725 كابزيوم حاوي مستفانو 203 بمستفليو 4 دما جنا أبوست بالتعبهم زركابيوم من السرد عنا 11 ميازيا كل تشحن 21 كوربوريشن تريتن زرعتن أب عد إعلان أو زواجنا أب 300 هكتار زفتنا مرط زرع مشلا أب درجة عزيز كم زبط حت حبيرو
ኣብቲ ኮርፖሬሽን ክኢላ ሕርሻዊ ልምዓት ኣቶ ኣደም ዑስማን ንኤሪና ኣብ ዝሃቦ ሓበሬታ ሎሚ ዓመት ኣብ መሸላ ተምሪ ፉል ኣራንሽን ጉዕ በርበረን ዝተገብረ ፈተነ ጽቡቕ ውጽኢት ከም እተረኽቦ ገሊጹ ኣብ 2017 ዝተተኽለ ብነጠብጣባዊ መስኖ ዝለምዕ 350 ኣግራብ ተምሪ እውን ውጽኢቱ ኣዝዩ ኣተባባዒ ምዃኑ ዝጠቐሰ ኣቶ ኣደም ሎሚ ዓመት ምስ ሓደስቲ ዓሌታት ናይ ምውሳቡ ስራሕ ይሰላሰል ከም ዘሎ ምርባሕ ናይ ጸባ ከብትና ጣልን እውን ጎኒ ጎኑ ተጀሚሩ ምህላው ኣፍሊጡ ኣብቲ ስራሕ ንኣስታት 6 ዓመት ዝነጥፎ ነበርቲ ብግድኦም ብኮርፖሬሽን ጥሪትን ዘራእትን ዝተሰላሰል ዘሎ ንጥፈታት ከባቢኦም ንሕርሻዊ ልምዓት ምቹእ ምዃኑ ብግብሪ ከም ዘረጋገጸሎም ብምጥቃስ ፍልጠትን ክእለትን ከጥርዩ በቂዖም ከም ዘለዉ ገሊጾም ኣማሕዳሪ ጋሕቴላይ ኣቶ ዘርሰናይ ጋይም ንኤሪና ብዝሃቡ ሓበሬታ ኮርፖሬሽን ጥሪትን ዘራእትን ንኣስታት 350 ነበርቲ ናይ ሽቕለት ዕድል ፈጢሩ ከም ዘሎ ብምሕባር መደባት ምግራብ ንምድንፋዕ ዝተዳለወ ኣስታት 13,000 ፈልስታት ንምዕዳል ምድላዋት ተገይሩ ከም ዘሎ ኣብሪሆ ኮርፖሬሽን ጥሪትን ዘራእትን ኣብ ዞባ ሰሜናዊ ቀይሕ ባሕሪ ካብ 2016 ኣትሒዙ ኣተባባዒ ልምዓታዊ ስራሕ የሰላስል ከም ዘሎ ይፍለጥ ኣብ ንኡ ዞባ ከርከበት ተሳትፎ ሕብረተሰብ ኣብ ማኣዲ ትምህርቲ ክብ ንምባል ዝሕግዝ ዘተ ተኻይዱ ወኪል ኤሪና ተስፋ ዓለም ሰለሙን ዘዳለወ ዜናዊ ጸብጻብ ሰሚር ጀማል ከቕርቦይ ኣብ ንኡ ዞባ ከርከበት ንቕሓት ሕብረተሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ብምባል ተሳትፎ ኣብ ማኣዲ ትምህርቲ ንምብራኽ ዝሕግዝ ርክብ ምስ ወከልቲ ደቂ ኣንስትዮ ምምሕዳራት ከባቢ ኣግማይትን ኣካይደን ተኻይዱ እቲ ዕላማ ካብ ተሳታፍነት ኣብ ማኣዲ ትምህርቲ ዝዕንቅፉ ዘለዉ ጸገማት ኣለሊኻ ኣብ ፍታሕ ንምዝታይ ምዃኑ ሓላፊ ኣገልግሎት ትምህርቲ ኣብቲ ንኡ ዞባ መምህር መሐሙድ እድሪስ ሓቢሩ ኣብቲ ርሑቕ ከባቢታት ኣግማይት ኣካይደ ሃዋን ሓረናይትን ሃረሪብን ብሰንኪ ድሑር ልምድታት ዓይነት መነባብሮን ቁፅሪ ተማሃሮ ዛጊት ትሑት ከም ዘሎ ብዘይካ ኣብ ምምሕዳራት ከባቢ ኣግማይትን ኣካይደን ድማ ዛጊት ደቂ ኣንስትዮ ይሳተፋ ከም ዘለዋ ጠቒሱ ድማ ነቲ ጸገም ንምምሕያሽ ዓበይቲ ዓዲ መራሕቲ ሃይማኖትን ጸለውቲ ኣካላት ሕብረተሰብን እጃሞም ከበርክቱ ኣተሓሳሲቡ ካብ ዓበይቲ ዓዲ ሼክ ዑመር ስሌማን ብወገኑ ኣገልግሎት ትምህርቲ ብምኽፋቱ ዋላ እኳ ኣብቲ ዝድለ ደረጃ እንተዘይበጽሐ ነበርቲ ተረባሕቲ ክኾኑ በቂዖም ከም ዘለዉ ብምሕባር ኣብተን ተሳታፍነት ደቂ ኣንስትዮ ዘየረጋገጻ ከባቢታት ለውጢ ንምምጻእ ውሁድ ጻዕሪ ከም ዘድሊ ኣረዲዩ ሓላፊ ጨንፈር ሚኒስትር ትምህርቲ ዞባ ጋሽ ባርካ መምህር መሐመድ ዓሊ ኢብራሂም ድማ ሚኒስትር ትምህርቲ ኣብ ርሑቕ ከባቢታት ንኡ ዞባ ከርከበት ብሓፈሻ ኣብ ከባቢታት ኣግማይትን ኣካይደን ድማ ብፍላይ ምስ ምክትታል ዶባት ብምውሃድ ካብ 2017 ብዝገበሩ ጻዕሪ ኣገልግሎት ትምህርቲ ተጀሚሩ ብዙሓት ዜጋታት ተረባሕቲ ክኾኑ በቂዖም ከም ዘለዉ ብምግላጽ ጎኒ ጎኒ ኣካደሚያዊ ትምህርቲ ዝውሃብ ዘሎ ሙያዊ ስልጠናታት ኣተባባዒ ውፅኢት ይርከቡ ከም ዘሎ ኣብርሂቡ ኣማሓዳሪ ንኡ ዞባ ከርከበት ኣቶ ዓብድልከሪም እድሪስ ከዓ ማዕረ ማዕረቲ መረዳእታ ሕብረተሰብ ንምዕባይን ዝርግሐ ማሕበራዊ ኣገልግሎት ንምስፋሕን ዝካየድ ዘሎ ጻዕሪ ብፍላይ ንደቂ ኣንስትዮ ካብ ማኣዲ ትምህርቲ ዘሰናኽሉ ከም መርዓ ትሕቲ ዕድመ ዝኣመሰሉ ጎዳእቲ ልምድታት ንምውጋድ ውሁድ ዕማም ክካየድ ኣተሓሳሲቡ ኣብ ንኡ ዞባ ከርከበት ካብ መባእታ ክሳብ ማእከላይ ደረጃ ዘምህራ 10 ትካላት ትምህርትን 5 ናይ መደብ ዓልዮት ንቑጣታት ኣለዋ ዝስዕብ ሃገራዊ ዙርያ ምክትታልኩም ትቀጽሉ ደጊምና ብኸብሪ ንዕድም ናብ ዜና ወጻኢ ምስ ንሰግር ህንዲ ካብ ሩስያ እትገብሮ እታው ዘይተጻረየ ነዳዲ ነቲ ኣሜሪካን መሸርክቲ ሃገራትን ብጉዳይ ኩናት ዩክሬን ኣጽኒዐንኦ ዘለዎ እገዳታት ዝጻረርን ንህንዲ ዘይርብሕን ምዃኑ ፕሬዚደንት ኣሜሪካ ጆ ባይደን ንቀዳማይ ሚኒስትር ህንዲ ናሬንድራ ሞዲ ከም ዝገለጸሉ ኣፈኛ መንግስቲ ኣሜሪካ ትማሊ 11 ሚያዝያ ኣፍሊጣ ፕሬዚደንት ባይደን ነዚ ዝገለጸ ምስ ቀዳማይ ሚኒስተር ሞዲ ብማንዛ ኣብ ዘካየድዎ ኣብ ጉዳይ ኩናት ዩክሬን ዝተኮረ ዝርርብ ምዃኑ እታ ኣፈኛ ኣብ ዝሃበቶ መግለጺ ሓቢራ ኣሜሪካ ነዚ ዝሓበረት ከም ኣካልቲ ክልቴን ሃገራት ኩሉ መድያዊ ዝምድናን ብድንፋዕ ዘካየድዎ ዓመታዊ ርክብ ላዕለዎት ሰመዚ ትማሊ 11 ሚያዝያ ኣብ ከተማ ዋሽንግቶን ራብዓይ ርክብ ሚኒስትራት ጉዳያት ወጻን ምክልኻልን ከም ዘካየዳ ኣብ ዝተቃልሓሉ እዩ ኣብቲ ቀጥታዊ ርክብ ብወገን ኣሜሪካ ጸሓፊ ጉዳያት ወጻኢ አንቶኒ ብሊንከንን ጸሓፊ ምክልኻል ሎይድ ኣውስቲን ብወገን ህንዲ ድማ ሚኒስትር ጉዳያት ወጻኢ ሳብራህማንያም ጃይሻንካርን ሚኒስትር ምክልኻል ራጅናት ሲንግን ከም እተሳተፉ ተገሊጹ
ኣብታ ኣኼባ ህንዲ ካብ ሩስያ እትገብሮ እታው ነዳዲ ካብ ካልኦት ሃገራት ብዝግበር እታው ንምትክኡ ኣሜሪካ ከም እትተሓባበራ ዝሓበረ ጸሓፊ ጉዳያት ወጻኢ አንቶኒ ብሊንከን ኣብ ልዕሊ ሩስያ ቁጠባውን ዲፕሎማስያውን ጸቕጢ ንምፍታር ምስ ሃገሩ ክትተሓባበር ከም ጽውዕ ተቃሊሑ ጸሓፊ ምክልኻል ሎይድ ኣውስቲን ብወገኑ ክልቲአን ሃገራት ንምንቅስቓስ ቻይና ኣብ ዞባ ኢንዶ ፓሲፊክ ንምምካት ወታደራዊ ምትሕብባር ከሕይላ ጸውዑ ሩስያ ኣብ ልዕሊኣ ዝተወሰነ እገዳታት ኣብ መሸጣ ነዳዲ ብዝፈጠረላ ጸቕጢ ንዋጋ መሸጣ ዘይተጻረየ ነዳዲ ከተግድሎ ከም ዝወሰነት በዚ ዝተተባብዐት ህንዲ ድማ ኩናት ዩክሬን ካብ ዝጅምር ንድሓት ጥራይ ልዕሊ 13 ሚልዮን በርሚል ከም ዝዓደገት ጸብጻባት ይሕብሩ እዚ መጠን እዚ ምስቲ ህንዲ ዓመታዊ ካብ ሩስያ ትገብሮ ጸንሐት 16 ሚልዮን በርሚል ሸመተክ ነጻጸር እንከሎ ወሰቕ ከም ዘርአዩ ዝግለጽ እንተኾነ ግን እዚ ብህንዲ ዝተወስደ ስጉምቲ ነታ ኣብ ጉዳይ ዞባ ኢንዶ ፓሲፊክ አንጻር ቻይና ዝቐንዐ ልፍንቲ ምስ ህንዲ መትሪታ እትርከብ ኣሜሪካ ከም ዘቆጥዓ በዚ ድማ ህንዲ ነቲ ሸመተ ነዳዲ ሩስያ ከተቋርጾ ጸቕጢ ክትገብር ምጽናሓዩ ዝግለጽ ህንዲ ኣብ ልዕሊ ሩስያ ዝተወሰነ ቤናዊ እገዳታት ሃገራት ምዕራብ ኣብ ሰንሰለት ቀረብ ዝፈጠሩ ምምዝባል ቁጠባኣ ብኣሉታ ከም እተጸልወ ብምጥቃስ ንምሕዋዩ ኣገዳሲ ስጉምቲ ከም እትወስድያ ክትሕብር ጸኒሓ ኣሜሪካ ንዩክሬን ትገብሮ ዘላ ገዚፍ ወታደራዊ ደገፍ ነቲ ተኸሲቱ ዘሎ ወታደራዊ ረጽሚ ካልእ ኣንፈት ክትሕዞ ከም ዝኽእል ሩስያ ጠንቂቓ ኣምባሳደር ሩስያ ኣብ ኣሜሪካ ኣናቶሊ አንቶኖቭ ኣሜሪካ ትወስዶ ዘላ ተኽታኺ ክብል ዝገለጾ ንጥፈታት ምስ ሩስያ ኣብ ቀጥታዊ ወታደራዊ ረጽሚ ከየትዋ ከም ዘስግእ ገሊጹ ናብ ዩክሬን ዝጓረት ዘሎ ገዚፍ ወታደራዊ ንዋት አንጻር ወታደራዊ ዕላማታት ሩስያ ዝቐንዐ ምዃኑ ዝገለጸ ኣምባሳደር አንቶኖቭ ሃገሩ ጸጥታኣ ንምሓዝ ስጉምቲ ክትወስድ ከም እትግደድ ሓቢሩ ሃገራት ምዕራብ ዝወስደኦ ዘለዋ ስጉምትታት ንኩናት ዩክሬን ከናውሖን ክሰራታቱ ከዕብዮን ምዃኑ ኣምባሳደር አንቶኖቭ ወሲኹ ኣረድዩ ብመሰረት ጸብጻባት ኣሜሪካ ኩናት ዩክሬን ካብ ዝጅምር ንድሓን ጥራይ ናይ 2 ቢልዮን ዶላር ኣጽዋር ናብቲ ሃገር ልኢኻላ ካልኦት ሃገራት ምዕራቡን ዝተፈላለየ ኣጽዋር ናብ ዩክሬን ይጓረታ ምህላውን ይጥቀስ እዚ ከምዚ ኢሉ እንከሎ ሚኒስተር ምክልኻል ሩስያ ብደገፍ ሃገራት ምዕራብ ናብ ዩክሬን ዝተላከ S-300 ዝተሰመየ ጸረ ሚሳይል ወቂዑ ካብ ስራሕ ወጻኢ ከም ዝገበረ ትማል 11 ሚያዝያ ኣፍሊጡ ምስ ወታደራዊ ምዕዋለታት ዩክሬን ተተሓሒዙ ዝሰዓበ ማሕበራዊ ቁጠባዊ ቅልውላዋት ኣብ ሓያሎ ሃገራት ዓለም ብቐንዱ ድማ ኣብ ሃገራት ኤውሮጳ እናኻረረ ይመጽእ ከም ዘሎ ጸብጻባት የረዱ ባይቶ ፓኪስታን መራሒ ተቃዋሚ ሰልፊ ሻህዋዝ ሸሪፍ ንኢምራን ኻን ተኪኡ ቀዳማይ ሚኒስተር ኮይኑ ከገልግል ትማል 11 ሚያዝያ መሪጽዎ እቲ ባይቶ እኹል ናይ ደገፍ ድምጺ ዘይረኸበ ኢምራን ኻን ብ9 ሚያዝያ ካብ ስልጣኑ ድሕሪ ምእላዩ ንሸሪፍ ሓድሽ ቀዳማይ ሚኒስተር ክኸውን መሪጽዎ ዘሎ እዚ ከምዚ ኢሉ እንከሎ ትማል 11 ሚያዝያ ንኢምራን ኻን ዝድግፍ ሰፊሕ ሰላማዊ ሰልፍታት ክካየድ ውዒሉ ሰልፈኛታት ናብ ጎድናታት ብምውሓዝ ኣብ ልዕሊ ኻን ዝተወስደ ስጉምቲ ብትሪ ኾኒኖም ምስ መላይ ቀዳማይ ሚኒስተር ኻን ካብ ስልጣን ኣብ ፓኪስታን ሓድሽ ዕግርግርን ፖለቲካዊ ቅልውላውን ከይክሰት ሓያሎ ወገናት ስግኣቶም ይገልጽለው እቲ ተርእዮ ብሰንኪ ግዳማዊ ምትእትታው ኣብ ፓኪስታን ዝተፈጠረ ፖለቲካዊ ቅልውላው መሊሱ ከጋድዶ ከም ዝኽእል ምስ ኩነታት ሃገር ቅርበት ዘለዎም ተንተንቲ ይእምቱ አንጻር ሰራዊት መንግስቲ ዲሞክራሲያዊት ሪፐብሊክ ኮንጎ ኩናት ከካይድ ዝቐነየ M23 ዝተሰመየ ዕጡቕ ተቃውሞ ሓይሊ ተቆጻጺርዎ ካብ ዝጸንሐ ቦታታት ከም ዘንሰሓበ ኣፍሊጡ እቲ ተቃውሞ ሓይሊ ነስጉምቲ ዝወሰደ እቲ ተወሊዑ ዘሎ ውግእ ብሰላማዊ መንገዲ ክፍታሕ ባይታ ንምጥጣሕ ምዃኑ ይገሊጹ ይኹን እምበር እቲ ዕጡቕ ሓይሊ ድሕሪ ዘውረዶ ሰብኣውን ንዋታውን ክስራታት ከም ዘንሰሓበዩ መንግስቲ ዲሞክራሲያዊት ሪፐብሊክ ኮንጎ ሓቢሩ ዘሎ ዕጡቕ ሓይሊ M23 ካብ መወዳእታ ዝሓለፈ ወርሒ መጋቢት ኣብ ልዕሊ ዕላማታት ሰራዊት መንግስቲ ኮንጎ ድሕሪ ዝኸፈቶ መጥቃዕቲ ሓያሎ ዓድታት ተቆጻጺሩ ምጽንሑ ይዝከር መንግስቲ ዲሞክራሲያዊት ሪፐብሊክ ኮንጎ እቲ ዕጡቕ ሓይሊ ብሩዋንዳ እናተሓገዘ ነዚ መጥቃዕቲ የካይዶ ከም ዘለኳ እንተኸሰሰ መንግስቲ ሩዋንዳ ግና ነቲ ክስቲ ከም ዝነጸጎ ኣይርስዓን ብሰንክቲ ክካየድ ዝቐነየ ውግእ ዓሰርተታት ኣሽሓት ዜጋታት ዲሞክራሲያዊት ሪፐብሊክ ኮንጎ ናብ ጎረባብቲ ሃገራት ከም እተሰደዱን ኣብ ውሽጢ ዓዶም ከም እተመዛበሉን ጸብጻባት የረዱ ዜና ንምዝዛም ኣርስታት ክንደግመልኩም
ላዕለዋይ ልኡኽ ኤርትራ መንግስት መልእኽቲ ፕሬዚደንት ኢሳያስ ናብ ፕሬዚደንት ልኡላዊ ባይቶ ሱዳን ኣብፂሑ ርግጋጽ ማሕበራዊ ድሕነት ዜጋታት ናይ ቀዳምነት ምዃኑ ተገሊጹ ኮርፖሬሽን ዝራእትን ጥሪትን ኣብ ዓዲ ዕለ ዝፈተነ ሙሩፅ ዘርኢ መሸላ ጽቡቕ ውፅኢት ተረኺብዎ ህንዲ ካብ ሩስያ እትገብሮ እታዊ ተጻረየ ነዳዲ ከተቋርጾ ኣሜሪካ ጸዊዓ ወታደራዊ ደገፍ ኣሜሪካ ንዩክሬን ተኻሲቱ ንዘሎ ወታደራዊ ረጽቢ ካሊእ ኣንፈት ከም ዘትሕዞ ሩስያ ጠንቂቓ መራሒ ተቃዋሚ ሰልፊ ፓኪስታን ሻህባዝ ሸሪፍ ቀዳማይ ሚኒስተር ኮይኑ ከገልግል ተመሪጡ ነዚ ሰዓት ዜና ቢዛዘም ምስረፍ መደባት ኤርቲቪ ናሓድገኩም ብወገና መዓልቲ